ምብራቕ ኣብቲ ዕራርቦ። ደራሲ ብእምነት ጸጋይ። ካልኣይ ክፋል። ጓል ኣባዲ ቅድሚ ኣፋ ምኽፋታ ዓይና ዓሚታ ኣዕሚቓ ኣስተንፈሰት። ኣብ ዓሚቕ ስምዒት ትጥሕል ከም ዘላ ካባይ ኣይተኸወለን። ኣብ መንጎና እንደገና ጸጥታ ሰፈነ። ድሕሪ ሒደት ደቓይቕ ግን በቲ ዓርጓግ ድምጻ ነቲ ጸጥታ ሰይራቶ። ከባቢ ኣስመራ እየ ተወሊደ። ኣብኡ እየ እውን ዝቕመጥ ነይረ። ትምህርቲ 12 ክፍሊ እየ በጺሐ። ናብ ኮሌጅ ዘእቱ ነጥቢ ስለ ዘይረኸብኩ ኣይቀጸልኩን። ካብ ቁልዕነተይ ናይ ቅብኣ ፍቕሪ ነይሩኒ። ኣይደፋእኩለን እምበር ጽቡቕ ሰጒመ ነይረ። ሓደ መዓልቲ ሓንቲ ዝፈትዋ መሓዛይ ናብ ናይ ፋሽን ሾው ውድድር ተዓዲማ ከሰንያ ኢላ ምስኣ ከይደ። እቲ ዘገርም ንሳ ሰልችዋ ኣብ መንጎ 10 ግዜ ንኺድ ትብለኒ። ኣነ ኸኣ ተመሲጠ ሓንሳብ ንጽናሕ እንዳበልኳ ወዲእናዮ እቲ መደብ። እታ ኣጋጣሚ ንዓይ ፍልይቲ እያ ነይራ። ምስ ድጉል ባህገይ። ሓደ መዓልቲ ሓንቲ ዝፈትዋ መሓዛይ ናብ ናይ ፋሽን ሾው ውድድር ተዓዲማ ከሰንያ ኢለ ምስኣ ከይደ። እቲ ዝገርም ንሳ ሰልችዋ ኣብ መንጎ 10 ግዜ ንኺድ ትብለኒ። ኣነ ኸኣ ተመሲጠ ሓንሳብ ንጽናሕ እንዳበልኩ ወዲእናዮ። እታ ኣጋጣሚ ንዓይ ፍልይቲ እያ ነይራ። ምስ ድጉል ባህገይ ዶ ክብሎ ወይስ ምስ ጸጋይ ፊት ንፊት ተጋጢምና። ናይ ክዳውንቲ ዲዛይን ንሓደ ዓመት ኮርስ ወሲደ። ነቲ ሞያ ካብ ልበይ ኣፍቂረዮ። ትፈትዎ ሞያ ኣየድክመካን እዩ። ለይትን ቀትርን ክሰርሕ ብዛዕባ ክበጽሖ ዝሓልሞ ደረጃ እምበር ድኻመይ ጸብጺበ ኣይፈልጥን። ሓቂ ሓይሽ ኣብ ደሓን ደረጃ በጺሐ። ናተይ ትካል ክኸፍት ኣብ መደብ እየ ነይረ። ካብ ምሒር ብስራሕ ምጽማድ ምስ ሰባት ሻሂ ዝሰትየሉ ግዜ እኳ ኣይነበረንን። ፍቕሪ፣ ነታ ፍቕሪ እትብል ቃል ዳርጋ ኣብ ትሕቲ መልሓሳ እያ ኣላሕሊሓ ኣልቢሳታ። ኣብ ከምዚ ኩነታት ብጉዳይ ስራሕ ምስ ሓደ ግደይ ዝበሃል ናይ ስፌት ክዳን ትካል ዘለዎ ሰብ ተላሊና። ኣብ ስራሕ ብዙሕ ተሓጋጊዝና። ምስ ግዜ ግን እቲ ብዙሕ ምርኻብ ኣላማሚዱና ከይተረድኣና ኣብ ፍቕሪ ኣቲና። ደስታ ዝፈጥር ተጻዋቲ ባህርያት ነይርዎ። ምስ ግደይ ልዕሊ ዓመት ዘይምኖ ናይ ፍቕርን ምዝንጋዕን እዋን ኣሕሊፍና። ዘይኣተናዮን ዘይገሽናዮን መዘናግዒ ቦታ ይከሰስ እዩ። ኣቦይ መንግስተ ሰማይ የዋርሶ፣ ሕልፊ ሓሙሽተ ኣወዳት ኣሕዋተይ ብፍሉይ እዩ ዝፈትወኒ። ጥዕና ስለ ዘይነበሮ መርዓ ከይረኣኹ ከይመውት እዛ ጓለይ፣ ወይ ተለኪ ምጺ፣ ወይ ነዞም 10 ግዜ ገዛና ዝኹሕኩሑ ዘለዉ ደለይትኺ ሕራይ ክንብሎም እናበለ ረቢሽኒ። ፍቕራዊ ጉዕዞና መዓልቦ ክንገብረሉ ብዙሕ ግዜ ሓቲተዮ። ንሱ ግን ቁሩብ ንጽናሕ፣ ኣነ ድልዱልን ቅሱንን ሓዳር ክንምስርት እየ ዝደሊ። ቅድሚ ሓዳር ብዙሕ ጎይና ዝተሓዝ ምስ ሓዝና ንደቅና እኹል ግዜ ክንህቦም እዩ ባህገይ። ኩሉ ግዜ ዝደጋግመለይ ቃላት እዩ። በቃ ዘእምን መመኽነይታታት እናቕረበ ነዊሕ ኣዕሽኒ። እታ ኣብ ህይወተይ ዓቢ ስሕተት ዝፈጸምኩላ፣ ቃል ዘፍቅሮ ኣቦይ ዘፍረስኩላ፣ ኩሉ ራእየይ ዝጸልመትኩላ መዓልቲ መጺኣ። ቅድሚ መርዓ ርክብ ዝበሃል ዘይምፍጻም ነዊሕ ዓመታት ዝዓቀብክዎ ዝኣምነሉ ጽኑዕ መትከለይ እዩ ነይሩ። ምኽንያቱ ወስ ክብል ዓገብ ትብል ቃል ኣቦይ ሓጹረይ እያ። ስራሕ ኣምላኽ ፍጹም እዩ። ብዘይ ምኽንያት ኣይኮነን ድንግልና ፈጢረልክን። ንኽብረትክን እዩ። ክብረትክን ኣብ ኢድክን ተዋሂብክን ኣሎ እንዳበለ የዕብየኒ ኣቦይ። ንግደይ ግን ናይ መወዳእታ ኣሚነዮ። ዋላ እዚ ኩሉ ግዜ ገሽና ሓቒፍኒ እንዳሓደረ ካብ ፍቓደይ ወጺኡ ገዲድኒ ኣይፈልጥን። ዘርእየኒ ሓልዮቱን ፍቕሩን ከኣ ልዕሊኡ እውን ክበቀሎ ዓቕሚ ኣይነበረንን። ምስ ምብዛሕ ግዜ ግን ግደይ ኣዝዩ ብናይ ክብረት ቃላት ደጋጊሙ ምስ ሓተተኒ ኣደንጊጽኒ። ሓቂ ሓይሽ እቲ ካባይ ዝሰኣኖ ካብ ካልኦት ክረኽቦ ኢሉ ከይከደኒ ከይከስሮ ፈሪሐ ድላዩ ክፍጽመሉ ወሲነ። ንመጀመርታ ግዜ ኣዒንታ ንብዓት ከዛሪ ተዓዚበያ። ዘረባኣ ግን ኣየቋረጸትን። ግደ ሓቂ ኣነ እውን ወይ ጓል ትረኽቦ ኢለ ብውሽጠይ ክሕመስ ጀሚረ። ለካ እቲ ደጋጊሙ ዝደፋፍኣኒ ዝነበረ መጻኢየይ ዘይገድሶ ሰብ ምዃኑ እዩ። እታ ተስፋይ ራእየይ መጻኢየይ ዘጸልመተት ሆቴል ከም ገሃነም ምስላ ክሳብ ሕጂ ኣብ ኣእምሮይ እናተመላለሰ ዘሳቕየኒ። ምስሊ እታ ሆቴል ኣብ ሰማይ ከም ዝተስኣለ ቀው ኢላ ንላዕሊ ጠመተት። ኣነ እውን ቆላሕታ ኣዒንታ ተኸቲለ ኣንቃዕሪረ። መሬት ጽልግልግ ኢሉ ብምንባሩ ገለ ውሑዳት ከዋኽብቲ ክረኣዩ ጀሚሮም ነይሮም። ድሕርታ ቃንዛ ዝመልኣ ተካል ለይቲ ደኺመ ረፍ ስለ ዝበልኩ፣ ጸሓይ በጣዕጣዕ ክሳብ ትብል ኣይተበራበርኩን። ብኽንደይ ጻዕሪ ተበራቢረ ኢደይ ሰዲደ ሃሰስ እንተበልኩ፣ ግዳይ ኣይነበረን። ንስራሕ ከም ዝኸደ ገሚተ፣ ሕጂ ዶ ክሕሱ ኮይነ? ክብረይ ክፈርስ ዝጸርክዎ ከቢድ ቃንዛ ረሲዐ ድሮ ብዛዕባ ዝውለድ ቆልዓን እንምስርቶ ሕጉስ ሓዳርን ኣብ ዓራተይ ኮይነ ከሰላስል ጀሚረ። መን መርዓት ምስ በለክን ትኳሓላ እዩ ነገሩ። ድሮ ካልእ ሽጋራ ከተስዕብ በታ ትውዳእ ዝነበረት ገይራ ክትውልዓ ተዓዚበ። ከይተረድኣኒ ቁሩብ ዓርፊ ክብላ ትንዕ ኢለ። ኦ ሰብ ኢለ ነታ ተፈጢራ ዝነበረት ምርድዳእ ከይትኹለፈኒ ነብሰይ ገቲኤ ዝዕጠኖ ዝነበርኩ ትኪ ተጻዊረ ኣስቂጠ። ጓል ኣባዲ ዘረባኣ ቀጺላ። ኣነን ግደይን ተታሒዝና ኣብ ሓደ ልሙዕ ቦታ ኢና ነይርና። እቲ ስፍራ ብዓበይቲ ኣግራብ መርኣይ የብሉን። ብነዋሕቲ ግራብ ኣብ ዝተኸበ ደስ ዘብል ሰውሒ ኣብ ሳዕሪ ፊት ንፊት ኣሳፊሕና ኮፍ ኢልና። ኣብ መንጎና ዘረባ የለን፣ ስቕ ኢልና ንጠማመት ጥራይ። ብጀካ ጥዑም ድምጺ ኣዕዋፍን ንፋስ እቲ ኣግራብ ብምንናው ዝፈጥሮ ሽውሽውታን ካልእ ድምጺ የለን። ሃንደበት መንነቱ ዘይፈለጥክዎ ሰብ ብድሕረይ መጺኡ ብጸሊም ጨርቂ ዓይነይ ክሽፍነኒ ጀሚሩ። ነገራቱ ገሪምኒ ዓይነይ ንኸሽፍን ብዝዓቕመይ ክቃለስ ፈቲነ ኣይተዓወትኩን። ሸፊንኒ፣ ግብ ኢሉ ጸልሚትኒ። ዓቕለይ ጸቢብኒ ደንበርበር እንዳበልኩ ብድድ ኢለ ተቐላጢፈ ነቲ ዝሸፈነኒ ጨርቂ ፈቲሐዮ። ኣዒንተይ ምስ ተኸፍተ ቁሊሕሊሕ እንተበልኩ ግደይ የለ፣ ዝሸፈነኒ ሰብ የለ። እቲ ዝነበርናዮ ከባቢ ልሙዕ ብኣግራብ ዝተኸበ ከም ዘይነበረ ነብሰይ ኣብ ጠሚትካ ዘይውዳእ ጎልጎል እሞ ኸኣ ምድረ በዳ ረኺበያ። ኣዒንተይ ነቲ ዋርዋር ዝብል ዘንጸባርቕ ጸሓይ፣ ሑጻ ተሰኪሙ ዝሸብብ ንፋስን ንምጽዋር ስኢነን፣ ኣዒንተይ ነቲ ዋርዋር ዝብል ዘንጸባርቕ ጸሓይን ሑጻ ተሰኪሙ ዝሸብብ ንፋስን ምጽዋር ስኢነን ጭልምልም ኢለን። ሞባይለይ ክትድውል ሰሚዐያ። ኣበይ ኮይና ትድውል ከም ዘላ ክርድኣኒ ኣይከኣለን። ኣብ መሬት ተደፊና ዘላ ኮይኑ ተሰሚዕኒ ተንበርኪኸ ብኢደይ ሑጻ እንዳጋላህኩ ክደልያ ኣንፋሒኹ። ሞባይለይ ናይ ብሓቂ ትድውል ከም ዝነበረት ተረዲእኒ። ካብ ድቃሰይ ብር ኢለ ተሲኤ። ኡፍ! ተመስገን፣ እንቋዕ ሕልሚ ኮነ ኢለ ብልበይ ኣምላኽ ኣመስጊነ። ትድውል ዝነበረት ሞባይለይ ኢደይ ሰዲደ ካብቲ ልዕሊ ኮመዲኖ ኣልዒለ ተቐቢለያ። ግደ እዩ ነይሩ። ደሃይ ክገብር ከም ዝደወለ ሓቢሩኒ። ጥዑም ናይ ጥበራ ቃላት ከኣ ኣስሚዑኒ። ከም ሎሚ ጥዑም ናይ ጥበራ ቃላት ከኣ ኣስሚዑኒ። ከም ሎሚ ተሓጒሰ ኣይፈልጥን። ኣነ ጥራይ ኣይኮንኩን ድንግልና ወሲደዮ፣ ንስኺ እውን ኢኺ ድንግልናይ ወሲድክዮ። ብጣዕሚ እየ ዘፍቅረኪ። ንስኺ ንዓይ ዓለመይ ኢኺ። ኡፍ! ክንደይ እሞ ክንብሎ? ኣምሰሉ የምሰሉ። ግን ስለምንታይ፣ ግን ስለምንታይ ሰባት ክሳብ ክንድኡ ጨካናት ንኸውን? ንዘፍቀረት ልቢ ክንዲ ፍቕሪ ምምላስ ክሳብ ክንድኡ ንስቓይ ክንፈርዳ ስለምንታይ ዘይንፈርሕ? ድሕሪ ነዊሕ ናባይ ገጻ ጠሚታ ብሕቶ ኣዋጢራትኒ። እንታይ ኢለ ከም ዝምልስ ጨኒቕኒ ነፈረግ እናበልኩ ገጻ ናብቲ ብዘይካቲ ሹሽ ዝብል ድምጺ ብንጹር ምርኣይ ስኢንናዮ ዝነበርና ባሕሪ ገጻ ጠመተኣ መለሰት። ዝገርም እኮ እዩ ብምባል ሓቀኛ ዘይኮነ ፍሽኽ ድሕሪ ምባል፣ ድሕሪ ብዙሕ ምዕለባጥ ዕጢጢ እንዳበልኩ ተሲኤ ነብሰይ ተሓጺበ ቁሩብ ፍቑስ ምስ በለኒ ዝኣዘዝኩ ቁርሲ በሊዐ ክዳነይ ቀይረ ንስራሕ ተበጊሰ። ነቲ ካብ ካልኣይ ደርቢ ናብ ታሕቲ ዘውርድ ዚግዛግ መሳልል እንክወርድ በቲ ዝሓደርናዮ እየ ዘስተንትን ነይረ። ሓንሳብ በይነይ ይስሕቕ፣ ሓንሳብ ከኣ ቃንዛ ተሰሚዕኒ ተቖንዝየ ስጉምተይ የቋርጽ። ብዘይ ጸገም ዝደየብክዎ ስካላ ዘይከም ኣደያይባይ ሰለይ እናበልኩ እየ ወሪደዮ። ጓል ስለ ዝኾንኪ ይርድኣኪ እዩ ኢላ ናባይ ገጻ ምስ ጠመተት ብብርሃን እታ ወሊዐያ ዝነበርኩ ሞባይለይ ተሓጊዘ ቁሩብ ድብን ኢሉ ዝነበረ ስሩዕ ኣስናና ኣጋሊሃ ፈኲስ ፍሽኽታ ክትልግሰለይ ተዓዚበያ። ንዓይ ግን ጸሓይ ከም ዝበረቐት ኮይኑ እዩ ተሰሚዑኒ። ግን ኣይጸንሐትን። ግርም ዝብለኒ ስለምንታይ ደቂ ተባዕትዮ ነዚ ንጸላኢኻ ዘይትምነዮ መሪር ቃንዛና ክርእዩ ጎነፍነፍ ዝብሉ እዩ። ናይ ብሓቂ ጨካናት እዮም። ኣዛብእ ኣዛብእ። ቁሩብ ብርህ ኢሉ ዝጸንሐ ገጻ ብቕጽበት ከሰል ክኽደን ተዓዘብኩ።